ሰላም ክቡራት ኣሕዋት፣ ካብ ዩኬ ዩናይትድ ኪንግደም ኮይና ኢና ነዚ ንሰዶ ዘለና ማለት እዩ። ናብዚ ክትመፁ ትሓስቡ ዘለኹም ወይ ድማ ኣብ ጫካ ናይ ዳንኬር ገለ ዘለኹም ሰባት፣ ከቢድ እዩ። ሕጂ ድማ ሰዓቱ እዩ፣ ያው ዌዘር ገለ ፅቡቅ ስለ ዝኾነ ክትኣትዉ ኢኹም ማለት እዩ። ዩኬ ሓድሽ፣ እቲ ካየር ስትሪመ ዝበሃል እቲ ዝነበረ ናይ ሌበር ፓርቲ ባዕሉ ኢዱ ሂቡ ጠጠው ከም ዘበለ ምምራሕ ነዚ ዓዲ ማለት እዩ ሰልችዎ፣ ተፈሊጡ ኣሎ። ካልእ መራሒ ክኣቱ እዩ፣ ካልእ ሕጊ ሒዙ ክኣቱ እዩ ማለት እዩ። እሞ፣ ክብሎ ዝደሊ ኣነ ብወገነይ ወይ ድማ ከምዚ ከማይ መሰል ሰባት ማለት እዩ፣ ኣደ እንግሊዝ እተው መንግስቲ፣ በቃ ክቕበለኩም እዩ። እቲ ዓዲ ገፊሕ እዩ፣ ክትኣትዉ ኢኹም። እቲ መሬት ክቕበለኩም እዩ ማለት እዩ። ብሓፂሩ ካልእ ነገር ኣይኮነን። ወላ መንግስቲ፣ ኣይቀበልኩም ወይ ድማ ሕጋዊ ወረቐት ኣይሃብኩም ማለት እዩ። ኣነ ባዕለይ ናሆም ኤክስ ክቕበለኩም እየ። እዚ ዝኣክል ዓቢ ዝኾነ ገዛ ኣለኒ፣ ዓቢ ዝኾነ ማለት እዩ። ዓቢ ዝኾነ ጋርደን ከም ዝትርእይዎ ኣብዚ ጫካ፣ ካብ ናይ ዳንኬር ይሓይሽ ትርእይዎ ከም ዘለኹም ማለት እዩ። እቲ ኣብቲ ዘሎ ሓደ ኣፓርትመንት ከማን ናተዩ፣ እቲ እውን ኣብ ቅድሚት ዘሎ ከምኡ ማለት እዩ። ወላ መንግስቲ ኣይቀበልኩም ኣይትሰከፉ። በቃ እዚ እንተኾይኑ መወዳእታኹም ኣዲ እንግሊዝ ናይ ግድን እንተኾይኑ ማለት እዩ፣ ኣነ ባዕለይ ክቕበለኩም እየ። በቃ ስለ ዝቕበለኩም ዌልካም፣ ዌልካም፣ ዌልካም ቱ ዩኬ። ትማሊ ከማን ስዒራ ኣላ፣ ዋንጫ ዓለም ድማ ክትወስዳ እያ። ክቕበለኩም እየ፣ ንሕና ክንቅበለኩም ኢና። መንግስቲ ወላ ይቀበልኩም፣ ልዕሊ መንግስቲ ዝኾንና ሰባት ኣለና።